ሰላም። ከምዚ ነዊሕ ዝገበርኩ ጥዒምኒ፣ ከመይ ቀኒኹም? ከም ልምዲ ሓደ ዘረባ እንተ ዘይፈተናዮ ኣይትፈላሰፍ ኢና ንብል። ሕጂስ ፍልስፍና እንታይ እዩ? ፍልስፍና ናይ ፍጥረትናን ናይ ህይወትናን ከባቢና ዘሎ ናቹራል ወይ ናይ ፍጥረታዊ ነገራት ንምርዳእ ፍልስፍና የድልየና። ነቲ ኩሉ ኣብ ህይወትካ ዝሕርብተካን ክትርድኦ ዘይትኽእልን ነገራት ሓቲትካ፣ ሓሲብካ፣ መልሲ ክትረኽበሉ ክትደሊ ከለኻ ንሱ እዩ ፍልስፍና። ህግደፍ ስለምንታይ ንኤርትራ ዝጭቁና ዘሎ? ስለምንታይ እቲ ህዝቢ ደው ከብሎ ዘይከኣለ? መልሱ ፍልስፍና የድልዮ። ሃይማኖታውያን ኣኽረርትን ፖለቲከኛታት ግን ህዝቢ ክፈላሰፍ ኣይደልዮን ክሓስብ እውን ኣይደልይዎን እዮም። ምኽንያቱ እንድሕሪ ተፈላሲፉ፣ እንድሕሪ ሓሲቡ ማለት እዩ፣ ዝያዳ ክነቅሕ ይኽእል። ንነገራትን ተረኽቦታትን ኣስማት እዮም ዝገልጽዎም። ኣብ ኣእምሮና ሓደ ቅርጺ ይቐርጹልና፣ ስእሊ ይቐርጹልና። ስለዚ እቲ ኣብ ርእሰና ዘሎ ኣተሓሳስባ ምስቲ ኣስማት ክጋጨው ከሎ የደናግረና። ፖለቲከኛታት ከኣ ብፍላጥ ነቲ ኣስማት ከደናግርን ካልእ ትርጉም ክወስድን እዮም ዝጽዕሩ። ሓደ ሓደ ግዜ እቲ ብኣእምሮና ቀሪጽናዮ ዘለና ስእልታት ምስቲ ኣስማት ዝላገብ ካልእ ኮይኑ ስለ ዝረኣየና የደናግረና እዩ። ነዚ ከምዚ ዓይነት ሕቶታት መልሲ ንኽንረክብ ኢና ከኣ ንፈላሰፍ። ናይ ሎሚ ነጋሪት 235 እዚ እዩ እቲ ቀንዲ ዛዕባኣ። ሰናይ ምክትታል። ሕጂ ንኸይድ ንፈላሰፍ። ኣስማት ንጹራት እዮም፣ ንነገራት ኣለልዮም ይገልጹ። ኣብ መግዛእትን ኣብ ፖለቲካን ክትሪኦ ከለኻ ግን ገለ ፖለቲከኛታት ኣለዉ፣ ነቲ ኣስማት ምስቲ ናቶም ቅዲ ዘይከይድ እንድሕር ኮይኑ ወይ ዕንቅፋት ከምጽኣሎም እንተመሲልዎም እቲ ኣስማት እዮም ዝቕይሩ። እዚ ኸኣ ሓደ ቀንዲ መሳርሒ ናይቲ ህንደሳ ማሕበረሰብ ተባሂሉ ዝፍለጥ ሶሻል ኢንጂነሪንግ ሓደ ካብኡ እዩ። ዝኾነ ገዛኢ ብሓደ ሃገር ክመጽእ ከሎ ተቐዳዲሙ ካብቲ ተዘክሮታት ሰብ ንኸጥፍኦ ምእንቲ እቲ ዝነበረ ኣስማት ንዑ እዩ ዝቕይር። ኣስማት ናይ መገድታት ኮይኑ፣ ኣስማት ናይ ኤርፖርታት ኮይኑ፣ ናይ ገለ ኮይኑ ይቕይርዎ ምእንቲ ካብቲ ተዘክሮኻ ከውጽእዎ ሓድሽ ክጅምሩ ስለ ዝደልዩ። ዝኾነ ሰብ ሓይሊ ስለ ዘለዎ ክቕይር ይኽእል እዩ። ንሕና እውን ስምና ደስ እንተዘይበለና ብዙሓት ኣለዉ ድዮም ከምኡ ዝገብሩ። ምስ ዓበኻ እቲ ወለድኻ ዝሃቡኻ ስም ደስ ኣይበለካን ትቕይሮ። ግን ከኣ ሓደ ሰብ ሽሙ ክቕይር መሰል ስለ ዘለዎ ናይ ካልኦት ሰብ ስም ክቕይር ወይ ናይ ካልኦት ቦታ ስም ክቕይር መሰል ዘለዎ ማለት ኣይኮነን። ሓጎስ ተባሂሉ ክጽዋዕ ይኽእል እዩ፣ ግን ጭንቀትን ካልእ ሽግራትን እንተለዎ ናይ ግድነት ኣይኮነን ሕጉስ ክኸውን፣ ኩሉ ግዜ ጉሁይ ኢኻ ትርእዮ። ትዕግስቲ ተባሂላ ትጽዋዕ ዘይዕግስቲ፣ ህውኽቲ፣ ህንጥይቲ፣ ትዕግስቲ ዘይብላ ክትከውን ትኽእል እያ። እሞ ሕጂ እውን ንፈላሰፍ ኢና ዘለና። ስለምንታይ ህግደፍ ንገለ ኣስማት ከም ጽያፍ ገይሩ ዝቖጽሮ? ኣስማት ኣሎ ሕጂ ንኣብነት ናይ ኣውራጃታት ክዝከር እንከሎ ገለ ሰብ እንተተሸቆረረ እዩ ዝዝክሮ። ምኽንያቱ ከም ነውሪ ተገይሩ ስለ ዝተሰርሓሉ መብዛሕትኡ ሰብ ኣብ ሓንጎሉ ከም ነውሪ ገይሩ እዩ ዝቖጽሮ። እንዳተሰከፈ እንዳተሸቆረረ እዩ ዝጠቕሶ ክጠቕሶ እንተደልዩ። ስለምንታይ? ስለምንታይ እዮም ገለ ተልመደን ፖለቲከኛታት ቀቢላ ሕጂ ከም ጸርፊ ገይሮም እዮም ዝወስድዎ? ስለምንታይ? ጸርፊ ድዩኸ? ስለምንታይ ከ ኣብቶም ዝጸልኦም ጉጅለታት ጥራሕ ዝጥቀምሉ፣ ንኻልእ ሰብ ከምኡ ኢሎም ዘይገልጽዎ? ወዲ ሰብ ኣብቲ ቅድም ኣብ ሃድኒ ዝነበረሉ ግዜ በብጉልበትካ እዩ ንበይንኻ ኢኻ ትሃድን። ዳሕራይ ከኣኒ ተማርር፣ ትኣሪ፣ ቆጽሊ መጽሊ፣ ፍረ ምረ ተኣራሪ፣ ብኡ ገይሩ እዩ ዝነብር ነይሩ ሰብ። ደሓር መጥቃዕቲ ይመጾ ወይ ንበይኑ ዘይክእሎ ይኸውን፣ ይሕወስ ምስ ማሕበር ወይ ይፈሪ፣ ናቱ ቤተሰብ የብዝሕ፣ ውድድር ይመጽእ፣ ጸጋታት ይውሕድ ወይ ካልእ ኩነታት ይመጽእ፣ ምስ ካልኦት ክትተሓባበር ስለ ዘለካ እቲ ሓደ ቤተሰብ ምስ ካልኣይ ቤተሰብ ይጽንበር፣ ይዓቢ። እንዳ ዓበየ ኣብዚ ንሪኦ ዘለና ደረጃ ይበጽሕ። ገሊኡ እዚ መስርሕ እዚ ኩሉ ዘይወድኦ ኣሎ። ገሊኡ ከኣ ቀደም ሓሊፍዎ ዝረስዖ እውን ኣሎ። ኣብ ሶሲዮሎጂ ሓደ ንኣብነት ኣብ ደንበ ዘሎ ደንበታት ወይ ሰለስተ ኣርባዕተ ፋሚሊ ገለ ኮኑ እንዳማዕበሉ ክኸዱ ከሎ ኣብ ቁሸት ይሰጋገሩ። ካብ ቁሸት ከኣኒ ኣብ ከተማ ገጾም ይኸዱ። ኣብ ከተማ እዩ እቲ ናይ መጨረሻ ወዲ ሰብ ክምዕብለሉ ዝኽእል። ኣብ ታሪኽ ናይ ወዲ ሰብ ምዕባለ ናይ መጨረሻ ኣብ ከተማ እዩ ዝመጽእ። ምኽንያቱ ኣብ ከተማ ጽሬት ኣሎ፣ ከምዚ ናትና ዘይኮነ፣ ከም ንቡር እየ ዝዛረብ ዘለኹ። ኣብ ከተማ ጽሬት ይርከብ፣ ትምህርቲ ይርከብ፣ ናይ ስራሕ ዕድላት ይርከብ፣ ናይ ትራንስፖርት ዕድላት ይርከብ። ኩሉ እቲ ኣብቲ ወጻኢ ከባቢ ክርከብ ዘይክእል ኣገልግሎት ኣብ ከተማ ይርከብ እዩ። ኣብኡ ከኣ ነጊድካ ዝበዝሐ ሰብ ስለ ዘሎ ክትሽቅጥን ክትሸይጥን ክትልፍትምን ትኽእል። ዋላ እቲ ናይ ሕርሻ ውጽኢታት ዘለዎ ሃገረሰብ እውን ንከተማ ሒዝዎ መጽእ፣ ምኽንያቱ እቲ ሃገረሰብ ዝገዝኣሉ የብሉን፣ ኩሉ ነናቱ ፍርዩ እዩ ዝበልዕ። ስለዚ እቲ ትርፊ ዘውጽኦ ኣብ ከተማ ከይዱ ይሸጦ። እዚ ከኣ ዕድል ይህብ፣ ቤተሰቡ ከመሓይሽ ይኽእል። ፕላሚን፣ እዚ ቫኛቱራ፣ እዚ ናይ ሽንቲ ቤት ቱቦታት ገለመለ፣ እዚ ሓደ ካብቲ ናይ ስልጣኔ ምልክታት እዩ። እሞ እዚ እውን ኣብ ከተማ እዩ ዝርከብ። እዚ ግን ኣብሶሉት ኣይኮነን፣ ፍጹም ኣይኮነን። እቲ ናቹራል፣ እቲ ጀነራሊ ከመይ ከም ዝሕሰብ ብጠቕላልኡ ብኡ እየ ዝዛረብ ዘለኹ። እቲ ከባቢ ወይ እቲ ሃገረሰብ ዝበሃል ከኣኒ ናቱ ብልጫታት ኣለዎ። ንኣብነት ምትሕብባር ኣብኡ በዝሕ፣ ምክብባር ኣብኡ በዝሕ፣ ስነ ስርዓት ኣብኡ በዝሕ፣ ዝቐጽዓካ ብዙሕ እዩ። ትዕዘቦም ብቐረባ ትርእዮ ነቲ ቤተሰብካ ልጉብ ስለ ዝኾንካ ትመሃር ኢኻ ካብኡ እውን። ኣብ ከተማ እንተኾንካ ግን ፋሕ ዝበለ እዩ። ኣብ ከተማ ስድነት ይበዝሕ፣ ስርቂ ይበዝሕ፣ ምጥፍፋእ ይበዝሕ፣ ሓሶት ይበዝሕ። እዚ ኩሉ ንሪኦ ዘለና ሽግር ኣብ ከተማ ዝፈሪ እዩ፣ ሃገረሰብ ኣይፈርን እዩ። ስለዚ ክልቲኡ ናቱ ብልጫን ናቱ ድኽመታትን ኣለዎ። ግን ከኣ ፍጹም ኣይኮነን። ጀነራል እየ ዝዛረብ ዘሎ። ቀቢላ እንታይ ማለት እዩ? ንሓደ ደቂቕ እቲ ዝለመድናዮ፣ እቲ ኩሉ ግዜ ንደግሞ፣ ትሽዓተ ብሄራት ገለመለ ኢልና ንደግሞ ንረስዓዮ። ሓጺር ግዜ እሞ ንሕሰብ እንታይ ማለት እዩ? ብዙሓት ኤርትራውያን ኣለዉ ከም ዝመስለኒ ብዛዕባ ናይ ኤርትራ ክውንነትን ህዝቢ ኤርትራን ብዙሕ ኣፍልጦ ዘይብሎም። ሕጂ ከም ኣብነት ከምጽእ በኒ ዓምር ክንብል ከለና ከም ሓደ ቀቢላ ጌርና ንቆጽሮ። በኒ ዓምር ኮንፈደሬሽን ናይ ቀቢላታት እዩ። ሰለስተ ኣርባዕተ ቀቢላታት ኣሎ። ሓደ ካብኡ ንኣብነት ሓማሴን ዝበሃል እዩ፣ ካብቲ ምከውናት ወይ ካብቲ ኮምፖነንትስ ናይ ኣብዚ በኒ ዓምር ዘሎ ቀቢላታት። ኔሽን እዮም ከኣ ዝበሃሉ፣ ምኽንያቱ ዝተፈላለዩ ኣህዛብ ተጠርኒፎም ስለ ዝኸዱ። ኣብቲ ግዜ ዓደይ ዓደይ ዝበሃል ናይ ኣርባዓታት ከኣ እንግሊዝ ዘተኣታተዎ ኣገባብ ነይሩ። ገሊአን ቀቢላታት ውሑዳት ስለ ዝኾና ንበይነን ወኪል ኣብ ፓርላማ ክህልወን ብቁጽሪ ወሲኖም፣ 2000 ይመስለኒ፣ 2000 ሰብ ዘይብላ ቀቢላ ምስ ካልእ ተሓዋዊሳ 2000 ክትበጽሕ ኣለዋ ተባሂሉ፣ እተን ንኣሽቱ ዝነበራ ተሓዋዊሰን ከምኡ ገይረን ኣብ 2000 በጺሐን ወኪለን ንፓርላማ ዝሰደዳ ኣለዋ። እዚ ከምዚ ናይ መረጻ ኣመቓቕላ ወይ ኤሌክቶራል ዲስትሪክትስ ከም ማለት እዩ። እዚ ግን ነዊሕ ስለ ዝኾነ ሕጂ ብዝርዝር ክኣትዎ ኣይክእልን፣ ምኽንያቱ ንበይኑ ሓደ ክፋል የድልዮ። ኣብ ዝጠዓመኒ ክገብሮ እየ ኢንሻኣላህ። እሞ እዚ ናይ በኒ ዓምር ኮንፌደሬሽን ብህንደሳ ናይ ህግደፍ ዝተፈጥረ ኣይኮነን፣ ብህንደሳ ናይ ካልእ ዝተፈጥረ ኣይኮነን። ሆም ግሮውን ኦርጋኒክ፣ ባዕሉ ዝመጸ፣ በቲ ህዝቢ ብድሌቱን ብፍትወቱን ዝመጸ ነገር እዩ። ከም ምንታይ መስለኩም? ደቂ ተሽም፣ ደቂ ዓንዱ፣ ደቂ ገለ ዝበሃል ኣብዚ ከበሳ ብዙሕ ኣሎ፣ ኣብ ካልእ ቦታታት እውን ኣብ ኩሉ ኣሎ ከምኡ። ከምዚ ብሄር ዝበሃል ዘሎ ሕጂ ነዚ ኤትኒሲቲ ዝበሃል ነገር ሓድሽ ተረድኦ እዩ ፖለቲካ ኤርትራ። እቲ ሰብ ኣነ ብሄር ከምዚ እየ ኣይብልን እዩ። ብሄር ማለት ሃገር ማለት እዩ፣ ሃገረይ እዚ እዩ ይብል። ግን ከምዚ ሕጂ ንረድኦ ዘለና ኣገላልጻ ኣይነበሮን። እቲ ቃላት እውን ትርጉሙ ስለ ዝቕይር ትርጉሙ ተቐይሩ እዩ። ወላ እዚ ቀቢላ ዝበሃል ትራይብ ተባሂሉ ዝፍለጥ እውን ኩሉ ሰብ ሓደ ዓይነት ኣረዳድኣ የብሉን። ትራይብ ማለት እንታይ ማለት እዩ? እንታይ ክኸውን ኣሎ? ሕጂ ንኣብነት እዞም ኔቲቭ ኣሜሪካንስ፣ ሬድ ኢንዲያንስ ኢልና ንፈልጦም ትራይብስ እዮም። ቸሮኪ ኔሽን፣ ገለ ኔሽን፣ መራሒ ቀቢላ ኣለዎም፣ ብኸምኡ እዮም ዝካየዱ። ከምኡ ከኣ ሕጂ ኤትኒሲቲ ኣብ ኣሜሪካ ክገልጹ ከለዉ ኣይሪሽ ኣሜሪካን፣ ኢታልያን ኣሜሪካን፣ ገለ ኣሜሪካን ክብሉ ከለዉ እዚ ከም ኤትኒሲቲ እዮም ዝቆጽርዎ። ሁኔታ ሓደ ሰምዕ ነይረ፣ ካበይ ኢኻ ኢሎሞስ ኣውራጅኡ ጠቒሱ። ሕጂስ እታ ኤርትራ ትበሃል ዘይፈለጡስ እቲ ኣውራጃ ክፈልጡ ተጸቢዎም ነይሩ ይኸውን። ግን ንምንታይ ኣብ ከምኡ በጺሑ? እቲ ሰብ ዝነበረ ከተሕድጎ ከለኻ ዝተጎድኦ ኮይኑ ይስምዖ፣ ዝተበደለ ኮይኑ ይስምዖ። ካብዚ በደል እዚ ከኣ ብዙሕ ዘርእዮ ነገራት ኣለዎ። ትርእዮ ኢኻ። እዚ ከኣ ባህርያዊ እዩ። ዝኾነ ሰብ እብዚኣ ተበዲለ ዝብል እንድሕር ኮይኑ፣ በደሉ እንተዘይርኢኻሉ፣ ብዝኾነ መገዲ ገይሩ ይገልጾ እዩ እቲ በደል ናቱ። እዚ ሓደ ካብቲ ሽግራት ኣምጺኡልና ዘሎ ንሱ እዩ። እሞ ከምዚ ትርእይዎ ዘለኹም፣ እዚ ማሕበረሰብኣዊ ህንደሳ ከከም ድላይካ ጌርካ ከምዚ ሌጎ ከተለጋግቦ ቦታን ንሰብን ጌጋ እዩ። እቲ ጌጋ ከዓ ሕጂ ንኸፍለሉ ኣለና። ሕጂስ ገሌኹም ትፈትውዎ፣ ገሌኹም ትጸልእዎ፣ ንቡር እንድዩ። ግን ነቶም መንእሰያት የዛረብ፣ እቶም ዝፈልጥዎ ዘለዉ ይፈልጥዎ እዮም። እቶም ዘይፈልጡ መንእሰያት ግን ኣያኹም ሳልሕ ቪርቹዋል ዙራ እሞ ንሃገርካ ዝብል ፕሮግራም እዩ ዘቕርበልኩም ዘሎ፣ ምእንቲ ሃገርኩም እንታይ ከም ዝመስል ክትፈልጥዎ። ኮንቴክስት ሂበኩም ክትርድኡ ትኽእሉ። ግን እዚ ዑደት፣ እዚ ዙራ እሞ ንሃገርካ ናተይ ከምቲ ናይ ህግደፍ ኢንዶክትሪኔሽን ወይ ናይ ሓንጎል ምሕጻብ ኣይኮነን። ዙራ እሞ ንሃገርካ እንዳበልካ ሙሉእ ፖለቲካ ዝመልአ ዘይኮነ፣ ገለ ሶሲዮሎጂ ዘይብሉ፣ ገለ ሂስትሪ ዘይብሉ፣ ትራዲሽን ዘይብሉ፣ ሱቕ ኢልካ ዝዝረብ ዘረባ ከምኡ ኣይኮነን። ካብኡ ከውጽኣኩም እዩ ትምኒተይ። ካብዚ ናይ ሓንጎል ከበባ ክትወጹ እንተዘይከኣልኩም ዘጋጥመኩም ሽግር እንታይ ይመስለኩም? ከብቲ ክንዲ ገለ ዝኾና፣ ክንዲ 10 ሚዛኖም ዝኾና፣ ሓደ ቆልዓ ኮብኪብወን ይኸይድ። ፈሪሆንኦ ማለት ድዩ? ንሱ ሓይልወን ማለት ድዩ? ኣይኮነን። ግን ከምኡ እዩ። ሕጂ ከኣኒ እቲ ዝዝረብ ዘሎ ወይ እቲ ፕሮፓጋንዳ ዝንዛሕ ዘሎ እንተዘይፈለጥካዮ፣ እንተዘይነቒሕካ፣ ከምዚ ቆልዓ ጓሳ ዝኾነ ካድር ናይ መንግስቲ ኮይኑ፣ ናይ ፓርቲ ኮይኑ፣ ናይ ገዛኢ ሓይሊ ኮይኑ ይጓስየካ። ኣብታ ድላዩ ይሰደካ፣ ናትካ ፍልጠት ስለ ዘይብልካ። ፖለቲከኛታት እምበኣር ከምኡ ገይሮም እዮም ሰብ ዝቆጻጸርዎ። ካብ ፍልጠት የርሕቕዎ፣ ካብ ፍልጠት ተርሒቑ ከኣኒ እቲ ዝሃብዎ እዩ ዝቕበል። ዓቢ ክፋል ናይ ኤርትራ ብኮምፓስ እንድዩ ተሰምዩ፣ ደቡብ፣ ሰሜን፣ ሰሜናዊ ደቡብ፣ ምብራቓዊ ገለመለ፣ ማእከል፣ ከምኡ እንዳበልካ እንድዩ ተሰምዩ። እቲ ስማት ነውሪ ኮይኑ እያ እዩ። እዚ ማለተይ ከኣ ሰልበጥ ኣይኮነን። ብዙሓት መንግስታት ቅድሚ ሕጂ ዝነበራ ከከም ዝመስለን ከከም ድላየን ከምቲ ቅዲ ናተን ዘሎ ኣስማት ይቕይራ፣ ጂኦግራፊ ይቕይራ፣ ቦርደር ይቕይራ ነይሩ እዩ። እዚ እቲ ሓደ ሽግር ዘሎ ግን እንታይ ይመስለኩም? ገዛኢ ደው ከተብሎ ስለ ዘይከኣልካ ብሓይሊ እዩ ዝቕይሮ፣ እቲ ክቕይሮ ዝደሊ ነገራት። ድሕሪ ነጻነት ነዚ ከተጥፍእ ኢልካ ተቓሊስካ፣ እሞ ሕጅስ ዕድለይ ባዕለይ ክውንን እየ፣ ባዕለይ ክውስን እየ ኢልካ ተቓሊስካ፣ ብዙሕ ከፊልካ ነጻ ምስ ወጻእካ፣ እቲ ናይ ነጽነት መንግስቲ ከመይ ገይሩ እዩ ከም ተገዛኢ ዝበልኩኻ ስማዕ፣ ኣነ እየ ዝውስነልካ ዝብል? እዚ እቲ ሽግረይ ኣነ ምስ እዚ ኩሉ እዚ ህግደፍ ዝገብርዎ ዘለዉ ነገራት። ምናልባት ሓደ ብሓደ ምረጽ እንተትብሉኒ፣ ባዕለይ ምናልባት ፍርቁ ካብቲ ዝገብርዎ ዘለዉ ጽቡቕ ኢለ ምመረጽክዎ። ኣነ ፕሪንስፕል እየ ዝዛረብ ዘለኹ። እቲ ፕሪንስፕል እንታይ መስለኩም? ዝኾነ ህግደፍ ዝገበሮ ኣይቅበሎን እየ። ሙሉእ ህዝቢ ኣይተሓወሶን። ስለዚ ዝኾነ ዝገበርዎ ነገር ብህዝቢ እንድሕር ክጸድቕ ክኢሉ መርሓባ። ግን ክሳብ ብህዝቢ ዝጸድቕ ዘይሕጋዊ ኢለ እየ ዝቖጽሮ ኣነ። እዚ እምነተይ እዩ። እሞ እዚ ኩሉ ንዛረበሉ ዝጸናሕና በቲ ስነ ሓሳብ ናይ ሌኒናዊ ማርክሳዊ ኣብቲ ሶቭየት ዩንየን ተባሂሉ ዝፍለጥ ዝነበረ፣ ኣብኡ ዝስርሓሉ ዝነበረ ኣገባብ ንሱ እዩ። ከም ዘላቶ ሓፍ ኣቢሎም ኣብ ኤርትራ ኮፍ ኣቢሎማ። ሽዑ ነቲ ዝቃወምዎ ዝነበሩ ናይ ኢትዮጵያ ንዑ ዝመስል ኣብ ገሊኡ ከኣ ካብኡ ንላዕሊ ዝሸንከረ ኣቀማምጣ ኣቐሚጦማ ኤርትራ። ኣብ ሶቭየት ዩንየን እንታይ እዩ ነይሩ? እተን ሃገራት ናተን ታሪኽ ኣለወን። ዝተመስረታ ሃገራት እየን። ከምዚ ኢትዮጵያ ብሓይሊ ንኤርትራ ሒዛታ ዝነበረት፣ ከምኡ ብሶቭየት ተታሒዘን ዝነበራ እየን። ወይ ፈሪሀን፣ ወይ ብሓይሊ ተጸቒጠን፣ ወይ ካልእ ጥቕምታት ስለ ዘለወን ዝተጸንበራ እየን ነይረን ምስ ሶቭየት። ብ91 ፍርክሽክሽ ክብሉ ከሎ መብዛሕትኦም ኩሎም ሃገሮም ሒዞም ነጻ ወጺኦም እዮም። ክሳብ ዩክሬን፣ ቤላሩስ፣ ኩሉ እዚ ንበይኑ ሃገራት ዝወጸ ካብ ሶቭየት ዩንየን እዩ ወጺኡ። ከም ኣብነት እዚ ሊትዌንያ፣ እንታይ ዝበሃላ እዘን ላትቪያ ገለ ዝበሃላ ምሽ ኣለዋ ኣርባዕተ ሃገራት ኣብቲ ጥቓ ኖርወይ ዘለዋ ዓድታት ኣለዋ። እዚአን ሕጂ ናይ ጥንቲ ሃገራት እየን። ከምዚ ኤርትራ ዝነበረቶ ናታ ታሪኽ ኣመጻጽኣ ዘለዋ፣ እቲ ቦታ ከባቢ ይቀያየር ይብል፣ ግን ንሳቶም ኣብታ ዘለዋ ጸኒሖም እዮም። ኤርትራ ግን ኩላ እያ ከምኡ እምበር ክፋላት ከምኡ ዝነበረ የብላን። ኩላ ኤርትራ ብኸምዚ ዓይነት ተመክሮታት መጺኣ ትጉበጥ፣ ትምለስ፣ ትጸብብ ኣብዚ ዘላቶ ኩነታት ነይራ እያ። ኣብ በቦትኡ ብዙሓት ነይሮም ከምኡ እምቢ መግዛእቲ ኣይደልን እየ ዝብሉ ሰባት ነይሮም። ይዋግኡ፣ ይቕተሉ፣ ይእሰሩ፣ ናኹራ ሰድዎም ነዞም ጥልያን። ከምኡታት ሓሊፍና ኢና። እዚ ሕጂ በጺሕናዮ ዘለና ድሕሪ ቃልሲ እዩ። 30 ዓመት ተቓሊስና። 30 ዓመት ተቓሊስና ኢና። እታ 30 ዓመት ዝተቓለስናያ። ቃለስና ነጻ ወጺእና፣ እቲ ነጻነት ከኣ ንኸነስተማቕሮ ክንክእል ነይርና እየ ዝብል ዘለኹ። እሞ ብዛ ናይ ሶቭየት ክመልሰኩም፣ ታጂክስታን፣ ቱርክማኒስታን፣ ኡዝቤክስታን፣ እዘን ኩለን ብስታን፣ ስታን፣ ስታን ዝውዳእ ኣስማተን ብዙሓት ነጻ ኮይነን እየን። ገሊአን ግን ገና ኣብቲ ፌደሬሽን ናይ ራሻ፣ ካብ ናይ ሶቭየት ምስ ወጻ ኣብቲ ናይ ራሻ ፌደሬሽን ዝተረፋ ኣለዋ። እዛ ስታን እንታይ ማለት እያ? መሬት ማለት እያ። ዓዲ እከለ ከም ንብሎ ከምኡ ማለት እያ። ሕጂ ዓዲ ፓኪ ክትብል ከለኻ ፓኪስታን ትኸውን። ዓዲ ኣፍጋን ክትብል ከለኻ ኣፍጋኒስታን ትኸውን። ዓዲ ቱርኪ ክትብል ከለኻ ቱርክሜኒስታን ትኸውን። ካዛኽ ኣለዉ። እቲ ዓዶም ከኣኒ ካዛኽስታን ይበሃሉ። ሓደ ካዛኽ ነይሩ መሳርሕተይ፣ ምስ ሓደ ዓርከይ ኣላለዮ። ሕጂ ተፋትዮም በቃ ይራኸቡ፣ ብሓንሳብ ሻሂ ሰትዩ ገለ። ዳሕራይ እንታይ እዩ ዝበለኒ? ኣንታ እቲ ወዲ ገዛኽስታን ኣበይ ኣሎ ኢሉኒ፣ ስሒቐ። እሂ ኢሉኒ። ከምኡ እንድዩ ሽሙ ኢሉኒ፣ ካዛኽ ገዛ ኣይኮነን ኢለዮ። ሕጂ ምስቲ ናይ ኤርትራ ስለ ዝጥዕመሉ፣ እታ ካዛኽ ገዛ ኢልዋ፣ ገዛኽስታን። ኣታ እቲ ወዲ ገዛኽስታን ኢሉኒ። ኣብ ዓድና ምሽ ኣሎ ሕጂ ጻዕዳ ክስታን ዝበሃል ምሽ ኣሎ። ዓዲ ናይ ሓደ ጻዕዳ ክርስትያን ዝነበረ፣ ቀሺ ዝነበረ እዩ። መን ምዃኑ ይፈልጥን፣ ብዙሕ ኣስማት ኣሎ፣ እከለ እዩ፣ እከለ እዩ ይብሉ፣ ግን ኣይረጋገጽኩዎን። ግን ብሽም ሓደ ጻዕዳ ዝነበረ። ናይ ግድነት ጻዕዳ ክኸውን ኣይክእልን፣ ካብ ሶርያ፣ ካብ ገለ ዝመጸ እዩ ዝኸውን፣ ካብቶም ቀዳሞት ዝመጹ ዝነበሩ እዞም ኣቡነ ገለ፣ ኣቡነ ገለ ዝበሃሉ፣ ካብኣቶም እዩ ዝኸውን። ምኽንያቱ ሽዑ ኣብቲ ግዝኣት ሮማ ዝነበረ ሰብ ሮማዊ እዩ ዝቑጸር። ትሪቪያ እዩ። እሞ እዚኣቶምሲ ተፈላልዮም ሃገሮም ሒዞም ኮሪዖም፣ ንሕና እውን ከምኡ፣ ካልኦት እውን ከምኡ። ዝኾነ ሰብ ነጻነት ደልየ ዝበለ ኣብቲ ዘለዎ ኩነታት ነጻነት እንድሕር ዘይጠዓሞ ኣብኡ እዩ ዝበጽሕ። ብእንግሊዝኛ ዘረባ ኣላ፣ "If it ain't broke, don't fix it" ማለት ዘይተበላሸወ ነገርስ ከተዕርዮ ኣይትፈትን። ክዕርዮ ኢልካ መሊስካ ክትሰብሮ ስለ ዝኾንካ። ኣብ ኤርትራ ከምኡ እዩ ረኺቡና። ዘይተሰብረ ነገር ክዕርዩ ዘልዮም ህግደፍ ውጽኢቱ ዘንሪኦ ዘለና እዩ። እሱ እቲ ሶሻል ኢንጂነሪንግ፣ እቲ ማሕበረሰብኣዊ ህንደሳ። ቪቫ ራሻ፣ ቪቫ ቻይና። ኣብ ክንዲ ተቐዳዲሞም ኣብዚ ዘየድሊ ነገራት ዝጎዩ፣ እምባእ ቅድሚ ሕጂስ ተጎዲእና ነይርና። ትምህርቲ የብልና፣ ጽቡቕ ሕክምና የብልና፣ ጽቡቕ ነጻነት የብልና። እቲ ሓንጎል ወዲ ሰብ እውን ክህነጽ ዘለዎ እኳ እዩ፣ ከምቲ ኩሉ ብትምህርቲ ጀሚርካ ኣብኡ ታት ጥራሕ እንተዘድህቡ ነይሮም ካልእ ሓንቲ መድለየን ነይሩ። ደቡብ ገለ፣ ደቡብ ገለ፣ ደቡብ ገለ ኢልካስ ወላ ሓንቲ መድለየን ነይሩ። ምእንቲ ኢኮኖሚያዊ ምኽንያት እዩ ከኣ ይበሃለለይ ነይሩ ሓደ ግዜ። ኢሳያስ ባዕሉ ከምኡ ብል ነይሩ። ኣብ ሰለስተ መቒልና፣ እቲ ባሕሪ ዘሎ ሓደ ኢኮኖሚ እዩ፣ እቲ ኣብቲ ከበሳታት ዘሎ ሓደ እዩ፣ እቲ መታሕታት ዘሎ ሓደ እዩ፣ ገለ ከምኡታት ይብል ነይሩ። ድሕሪ ቁሩብ ከኣ ጸኒሑ፣ ዓሰብ ኣበየላ የላን፣ ባጽዕ ኣበየላ የላን። ኣይ ናይ ኢኮኖሚ ደኣ ከተመዓራሪ ትደሊ ነበርካ። ዘዝተማህረ ሰብ እንድሕር ነፊጹ ዝኸይድ ኮይኑ፣ ሰብ የድልየካ። መን እዩ እቲ ክሰርሖ እዚ ኩሉ ኢኮኖሚ? ነዚታት ክንዲ ምጽፋፍ ተቐዳዲምካ፣ እዚኣ ከምዚ ግበርዋ፣ እዚኣ ከምዚ ግበርዋ፣ እቲ ጠረጴዛ ኮንካ ዝግበር ቀሊል እንድዩ። እዚኣ ካርታ ስኢልካ፣ እዚኣ ደቡብ ክስታይ በልዋ፣ እዚኣ ከኣ ከምዚ በልዋ፣ ቀሊል እዩ። ኣብኡታት ጥራሕ እዮም ከይዶም። እቲ ጻዕሪ ግን እቲ ሓንጎል ወዲ ሰብ ከመይ ጌርካ ትሃንጾ? ከመይ ጌርካ ፍቕርን ስኒትን ተንግስ ኣብታ ዓዲ? ከመይ ገይሩ ሰብ እፎይ ኢሉ ከም ልቡ ሸለብ ገለብ ከይበለ ኣብ ዓዱ ኮሪዑ ይነብር? እዚታት ከቢድዎም ክገብርዎ ኣይከኣሉን፣ ክሳብ ሕጂ እውን ኣይገበርዎን። ኣብ ግዜ እንግሊዝ ንኣብነት ብዙሕ ዶባት ተቐያይሩ እዩ። ባርካን ኣብ ጋሽን ዝነበረ ምስ ሰራየ ብዙሕ ቦታታት ኣሎ ዝተለዋወጠ ካብቲ ግዜ እቲ። ናቶም ምኽንያት ኣምፂኦም ዝገበርዎ ነገር ኣሎ። ግን ሓያላት እዮም። ናይ UN ማንዴት ነይርዎም። ንኤርትራ ከዓኒ ጥልያን ሰጒጎም ዝተክኡ እዮም። ሕጅስ ሓይሊ ነይርዎም ከምኡ ክገብሩ። ንሱ ተኣኻኺቡ እዩ ከዓኒ በዚሑና ኢሉ እቲ ህዝቢ ንምእንቲ ነፃነቱ ዝተቓለሰ እዩ። እዚታት ደው ከብል እዩ እምበር ነዚታት መሪሱ ክዕንብቦ ብወፃእተኛ ዝተቃወሞ ብወዲ ዓዲ ክዕንብቦ ኢሉ ኣይኮነን ዝተቓለሰ ህዝቢ ኤርትራ። እዚኣ ከይትርስዕዋ ኣድላይት እያ። ኤርትራዊ ድማ ባይቶ የብሉ፣ ወካሊ የብሉ፣ ኣይተማኸረ፣ ኣይመኸረ፣ ሱቕ ኢልካ ከምዚኣ ጌርናልካ ኣለና ተቐበላ ደኒንካ እሺ ጎይታ ኢልካ ኺድ ክበሃል ከሎ ከዓኒ ንሓደ ብዙሕ ዝኸፈለ ዝተቓለሰ ህዝቢ ኣይግብእን እዩ። እቲ ውሳኔ ብመን እዩ ዝውሰድ? ኣብ ዓርገን መስትያት ገይሩ ነቲ መስትያት እንዳርአየ ከምዚኣ ከምዚኣ ክገብር እየ ይብሎ። ሱቕ ይብል እቲ መስትያት ከዓኒ ተቐቢሎማ ኣለዎ ማለት ኢሉ ከዓኒ ጽባሕ ንግሆ መጺኡ ከምዚኣን ከምዚኣን ክንገብር ኢና ይብል። ገለ ለዋሃት ከዓኒ ነዚ ነገር እዚ ከምዚ ቃል ኣምላኽ ከም መጽሓፍ ቅዱስ ካብ ሰማይ ዝወረደ ገይሮም ይከላኸሉሉ፣ ይበኣሱሉ፣ ይጻረፉሉ፣ ይጻልኡሉ። ከምዚ ክኸውን ኣለዎም። እተን ትሽዓተ ብሄራት ከምዚ ክኸውን ኣለዎም። እዚ ከምዚ ክኸውን ኣለዎም። ካበይ ኣምጺእካዮ? ተፈላሲፍካ ወይ ባዕልኻ ኣምጺእካዮ? ወይስ ነጊሮምኻ? ባዕለይ ተፈላሲፈ ረኺበዮ። እዝን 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 እዩ እቲ መርትዖታት ከምዝን ከምዝን ይመስለኒ ዝብል ሰብ እኮ ጽቡቕ እዩ። ድላይካ ሓሳብ ክህልወካ ይኽእል እዩ። ግን ህግደፍ ነጊሮምኒ እዮም እሞ ንዑ እየ ዝትግብር ዘለኹ ኢልካ ከምዚ እንታይ ክብለካ ሚሊተሪሊ ከምዚ ብጎነጻዊ መገዲ ጌርካ ክትፈትሖ ምድላይ እንታይ ይበሃል? እዚ እቲ ሽግርና። ግን ከኣ ኣይተሓዘሎምን እዩ። ምኽንያቱ ህግደፍ እዚታት ክገብር ከሎ ምእንቲ ሓድነት ሃገር፣ ምእንቲ ሕውየት ሃገር። ቅድሚ ነዊሕ ግዜ ሓደ ጽሑፍ ጽሒፈ ነይረ። ዳእላ ሓረጉ ቀለታ እያ ነጊራትኒ እዛ ቃል እዚኣ። ሳታየር ማለት ዳእላ እዩ ኢላትኒ። እንድሕሪ ሽግር ኣለኩም ወይ ኣነ ጌጋ እንተተረዲኣ ምስ ሓረጉ ተዛረቡ። ግን ንሳ ኣምሂራትኒ። የቐንየለይ ሓረጉ። ሕጂ እዚ ዳእላ ሳታየር ጽሒፈ እንታይ ኢለ? እዚ ኣውራጃታት ኩሉ ብቁጽሪ ዘይንቕይሮ ምእንቲ ጸቢቕና ሓድነት ክህልወና ምእንቲ ኣውራጃታት ብቁጽሪ ንገብሮ ከማን ዋላ ደሓን ንሱ ይጽናሕ። ንሳቶም ዝገበርዎ እንዲ ደሓን ንሱ ይጽናሕ። ቁሸታት ቁጽሪ ይወሃቦ። ዳሕራይ ኣብቲ ከተማ ምስ መጻእካ ከኣ ዞባ ገለ ዝበሃል ኣሎ፣ እንታይ ዝበሃል እዩ፣ ቀበሌ ገለ ዝበሃል ምሽ ኣሎ፣ ንዑ ከኣ ቁጽሪ ይወሃቦ። ዳሕራይ ኣብቲ ውልቀ ሰብ ትመጽእ፣ ውልቀ ሰብ ምስ መጻእካ ከ ከምዛ ናይ ማኪና ታርጋ ይወሃቦ። ሕጂ ንኣብነት ኣነ እንታይ ይኸውን? ዓንሰባ እዝባር 9 እዝባር 11 እዝባር 123 ዜጋ መጺኡ ኣሎ ይበሃል። ሳልሕ መጺኡ ኣሎ ክብሉ እንተደልዮም ከምኡ ገይሮም ይፍልጡ። ንከምዚ ታርጋ ከምኡ እንዲ ታርጋ ምሽ ER07 ገለመለ ዝብል ኣሎ። ከምኡ ገይርኩም ቁጸርዎ። ሕጅስ ብታርጋ ከምኡ እንተዝኸውን ጽቡቕ ነይሩ ኢለ ሓሲበ ነይረ። ብኮምፓስ። እሞ እዚታት እዩ ኣብ ድንቁርና ወሲድና ዘሎ፣ ነብስኻ ዘይምፍላጥ፣ ሃገርካ ዘይምፍላጥ። ዙራ እሞ ንሃገርካ። ቁሩብ ኣዚረኩም ክኸውን ተስፋ ገብር። ሕጂ ንሕጽር ዝበለ ኣብ ስኮላርሊ ንኺድ፣ ምሁራዊ ኣዘራርባ ማለት እዩ። ብዛዕባ ሱዳን ኮይኑ፣ ብዛዕባ ኢትዮጵያ ኮይኑ ክንዛረብ ከለና፣ እዞም ዓሌት ነዚኦም ዓሌት ከምዚ ገይሮሞም፣ እዞም ዓሌት ከምዚኦም ዝገብሩ ዘለዉ፣ እዞም ዓሌት ከምዚኦም ዝገብሩ፣ ብነጻነት ኢና ንዛረብ፣ ገለ ከይተሰከፍና። ኣብታ ናይ ኤርትራ ክትከውን ከላ ስለምንታይ ኢና ከምኡ ኢልና ዘይንዛረብ ደኣ? እንድሕሪ ኣብ ሱዳን ኣሎ፣ ኣብ ኢትዮጵያ እንተሎ፣ ኣባና ከሎ ዶ ወላ ዘየሎ ኮይኑ ኢና ንዛረበሉ? ምሕሳብ የድሊ። ግን ኣነ ከም ዝመስለኒ ከምዚ ኣግሂድካ ወላ ንመፍትሒ ኢልካ ፍታሕ ንኽትረክብ ወይ ነፍስኻ ንኽትረድእ፣ ቁስልኻ ንኽትርዳእ ክትዛረብ እንተደሊኻ እውን እቲ ቀይሕ መስመራት ብዙሕ እዩ። ሕጂ ከይተፈለጠካ ከምዚ ላንድማይን፣ ከምዚ ፈንጂ፣ ከምኡ እዩ። ከይፈለጠካ ገለ ትረግጽ። ኦይ፣ እዚኣ ከምዚኣ ኢልካ፣ እዚኣ ከምዚኣ ኢልካ፣ ሓደ በዚ ከዓኒ፣ እዚኣ ከምዚኣ ኢልካ ብለካ። ሕጂ ኩሉ እቲ ዘረባኻ ቀይሕ መስመራት ስለ ዝኾነ፣ ፈንጂ እንዳረገጽካ ኢኻ ትኸይድ። ፈንጂ ከይትረግጽ ሱቕ ትብል። እቶም ሱቕ ዝብሉ ማለት እየ። ከምዚ ቆልዓ ሕጂ ንኣብነት፣ ቤተሰቡ ካበይ ኣማእሪሮም፣ ክንደይ ሽግር ርእዮም መግቢ የምጽእሉ ኣለዉ፣ ኣይግድሶን እዩ። እታ ገዛ ክመጽእ ከሎ፣ እታ መኣዲ ክትቀርብ ከላ፣ "ኣበይ ኣሎ መግቢ?" ይብለካ። "ኣይ፣ ስራሕ ወጺኤ እንዴ፣ ከምዚ ኮይኑ፣ ከቢዱኒ፣ ገለመለ" ኢልካ ኣይርድኦን እዩ። ኣምጽኣያ፣ ስራሕካ እያ። ከምኡ ገይሩ እዩ ሰብ ክርእዮ ዘሎ ነቲ መንግስቲ። እቲ ኣነ ክገብራ እየ ዝበልካ ክትገብራ ኣለካ። ኣይተመሳምስ፣ ምስምስ ኣይተምጽእ። ክትገብራ ዘለካ ክትገብራ ኣለካ። ከምኡ ጌርካ ክትቆጻጸሮ እንተኽኢልካ መንግስቲ፣ ጽባሕ ንግሆ ሰጥ ለበጥ ኢሉ ይኸይድ። ተኣዛዛይ ናይ ህዝቢ ይኸውን። ግን ከኣ ኢግኖራንስ ኢዝ ብሊስ ከም ዝበሃል፣ ኢግኖራንስ ወይ ድንቁርናስ ባህታ እዩ ከም ማለት እዩ። እንተዘይፈለጥካ ኣይትፈልጥን ኢኻ፣ ሕጉስ ኮንካ ኢኻ ትነብር። ንዓይ ግን ድንቁርና ልሙስ እዩ ዝገብረካ። ኣብ እግርኻ ኣይኮነን ወላ ኣብ ኢድካ ከማን ኣይኮነን፣ ሓንጎልካ እዩ ዘልምስ። እሞ ዝያዳ ኣፍልጦና ምስ ነብዝሕ፣ ኮንቴክስት ይህልወና፣ ኩሉ ነገራት ብቐሊሉ ክንርድኦ ንኽእል፣ ከነተኣሳስሮ፣ ከነላግቦ ንኽእል። ዝያዳ ህዝብና ምስ ንፈልጥ ከኣኒ ሽግሩ ክንርድኣሉ ንኽእል፣ ከነፍቅሮ ክንፈትዎ ንኽእል። ህዝብኻን ዓድኻን ከምቲ እፈልጦ እየ ትብል፣ ትፈልጦ ዶ መስለካ? እሞ እንድሕር ዘይትፈልጦ ኾንካ፣ ሓቲትካ፣ ተመራሚርካ፣ ርግእ ኢልካ፣ ተፈላሲፍካ ክትፈልጥ ድዩ ዘለካ፣ ወይስ ሱቕ ኢልካ መሰናኽል ጥራሕ ምግባር? ወይስ ዕሽነትን ጽልእን ኢኻ ክትውስኽ? እዚ ኩሉ ነፍሲ ወከፍ ነንነፍሱ ሓቲቱ ባዕሉ ይመልሰልና። ንዓይ ግን እዚ ዝብለኩም ዘለኹ ሓራ ይውፅእኒ። ህዝበይ ሕብርታቱን ዳይቨርሲቲ ሸነኻቱ፣ ቀቢላታቱ፣ ኣውራጃታቱ መስገን ኣምላኽ ዝኣኽለኒ ርእየ ይፈልጦ እየ ህዝበይ ይብል። ካብዚ ንላዕሊ ክፈልጦ ደስ ምበለኒ፣ ግን ተሓሪመ ኣብ ደገ። ከምኡ እንተዘይከውን ነይሩ፣ ብዙሕ ክፈልጦ ዝደሊ ነገራት ነይሩ፣ ብዙሕ ክገብሮ ዝደሊ ነገራት ኣሎ ኣብ ኤርትራ። ዕድመ እንተተረኺቡ፣ እንተዘይኮነ፣ እዚ እዩ ናተይ ኣረኣእያ። ከምቲ ኣነ ደስታ ዝስምዓኒ፣ ንኹልኹም ደስታ ክስምዓኩም እምነ። ንሃገረይን ህዝበይን ዘለኒ ፍቕሪ ከም ዘዕብዮን ከም ዘራጉዶን ከኣኒ ኣጸቢቐ እተኣማመን እየ። ንኹልኹም እውን ብኸምኡ ዓይነት ኣገባብ ክትርእይዎ እላበወኩም። ስለዚ ዕላማይ ብኣውንታዊ፣ ብነጻነት ናይ ዜጋ፣ ብነጻነት ናይ ስርዓት ዘይኮነ፣ ወይ ብነጻነት ናይ ወገናትን ናይ ገለመሌታትን ዘይኮነ፣ ነጻነት ናይ ዜጋ፣ ሓደ ዜጋ፣ ኤርትራዊ ዜጋ ማዕረ መሰላት ሃልይዎ ብሕጊ ክዳነ ከይፈርሄ ኩሉ መሰላቱ ከተግብር፣ እዚ እቲ ተስፋይ። ዘይነቕሐ ዜጋ ግን ነዚ ነገራት እዚ ወላ እንተተዋህቦ እውን ክጥቀመሉ ይክእልን እዩ። ከምዚ ቆልዓ ቅርሽን ሰናቲምን እንድሕር ሂብካዮ፣ እተን ሰናቲም እዩ ዝወስድ። ንቕሓት ወሳኒ እዩ። እቲ እንደልዮ ዘለና ነገር ወላ እንተተዋህበና ክንጥቀመሉ ኣይንኽእልን ኢና ንቕሓት እንተዘይብልና። ፍትወት ህዝብኻን ሃገርካንን ጽቡቕ ትምኒት ንህዝብኻን ሃገርካን ከኣኒ ንቕሓት እየ ዝቖጽሮ ኣነ። ኣነ ኸኣ ከምቲ ካብ ጥንቲ ጀሚሩ ኩሉ ግዜ ዝበሃለና ከምኡ እየ ዝምነ ዘለኹ። ምእንቲ ሰላም ክንከውን፣ ምእንቲ ጥዕና፣ መገዲ ጥዕና ክንከይድ፣ ኣብ ጥዑይ ሃገር ክንነብር፣ ከይፈራህና ብሰላምን ብሕግን ብፍትሕን ክንነብር፣ እሱ እዩ ትምኒተይ። ካብዚ ካልእ ትምኒት ዘለዎ ሰብ ኣሎ? እዚ ናይ ኩላትና ትምኒት እዩ። ግን ከመይ ጌርና ከም ነተግብሮ እውን ቁሩብ ይጠፍኣና ኣሎ መስለኒ። ወበስ ተማሂርኩም ኣለኹም።